ጽገኤ ካብ ንቕሎ ኣዴታት ንምድሓን ህዝብን ሃገርን ኤሮጳ ብቐዳምነት ኣብ ጽንኩር ኩነታት እትርከብ ህዝቢ ኤሪትራ ሰላምታ የብጻሕካ። ሰራዊት ኤሪትራ ሰላምታ የብጻሕካ። ምክልኻል ሃገር ሰላምታ የብጻሕካ። ህዝቢ ኤሮጳ ደላይ ፍትሒ ዘበልካ ሰላምታ ይብጻሕካ። እዚ ሕጂ ንሕና ንቕሎ ኣዴታት እንብሎ ዘለና ከምቲ ኣቐዲምና ካብ 8 መጋቢት ክሳብ 11 መጋቢት 2019 ኣዳራሽ ከፊትና ሰሚናር ዘካየድና ከምኡውን ኣብ ኣጎስቶ 23-25 ካልኣይ ሰሚናር ኣካይድና ሳልሳይ እውን ኣብዚ 5-6 ወርሒ ከነካይድ ንጉስጉስ ኣለና። ከም ኩሉ እትፈልጦ ኣብ ኤሮጳ ዘለኻ ተኻፊልካዮ ዝነበርካ ሕጂ እውን እዚ ንሕና ንጉስጉሶ ዘለና ሓንቲ ተኣኪብኩም ኩልኩም ዝዓበኹም ዝነኣስኩም ውድባትኹን ስቢኩም ማሕበራትኹን ምሁራትኹን ውልቀ ሰባትኹን ምንቅስቃሳትኹን ህዝባዊ ዕማማትኹን ኩሉ ብሓባር መንእሰያት ደቂ ኣንስትዮ ኣብ ኤሮጳ ንዓኻ ዝኸውን መሪሕ ንምቋም ንላዓል ኣብ ግብሪ ነውዕሎ እዚ ንብሎ ዘለና ንእክቦ ዘለና ህዝቢ ዓናን ንዓኻትኩም መድሕን ንምዃን እሞ ህዝቢ ኣብ ኤሮጳ ዘለኻ እዛ ተኣኪብካ ሓደ ናይ ህዝቢ ዝኾነ ኣብ ኤሮጳ ባዕልኻ መራፅን ተመራፅን ንምዃን ዓቐብ ኣይትድይበላ ኣይትወርደላ ካላሽን መሳርያ ኣይትደልየላ ብስነ ሓሳብ ተኣኪብካ ተራዳዲእካ ንዓኻ ዝኸውን ውሕስነት ዘለዎ ኣካል ንምቋም እዩ። ስለዚ ኩልና ንላዓል ካብዚኣ ትቐልል ስራሕ የለን። ንሕና ንእሰያስ ብዓቢ ነገር ከነውድቆ ንሓስብ ካብ ቅድሚ ምውዳእ ግን ታዝቐለለት ተኣኪብና ንእሰያስ ዝምልሸሉ መሪሕ ንኽንገብር ኣብ ኤሮጳ እቲ ዝቐለለ እዩ። ስለዚ ተቀራረብ ህዝበይ ተለዓል መድሕን ንኹልና ዝኸውን ነዚ ጉዳይ ኣብ ሊብያ ዘሎ ውሕስነት ዝኸውን ነዞም ኣብ ስደት ዝመፁ ዘለዉ ቆልዑት ውሕስነት ኮይኑ ኣብ ሙሉእ ኤሮጳ ክንደኣፍና ኮይኑ ድዛረበልና ንምግባር ንላዓል። እዚ ተገይሩ እንተዝነብር ከምዚ ሕጂ ኢሳያስ ሓሊፍዎስ ዘይንታይና ፕሬሲደንት አብይ ኣብ እስራኤል ከይዱ ነዞም ኤሪትራውያን ንዓዶም ስደዶም ክሳዕ ዝብል ተበፂሕሎ። እዚ ኸዓኒ ናትና ዘይምግዳስ እቲ ቃልስና ኣትሪርና ሒዝና ሓደ ዕውት ስራሕ ዘይምስራሕና እሞ ሕጂ እውን ንላዓል ዕውት ስራሕ ክንሰርሕ እዛ መሪሕ ናይ ኤሮጳ ብሓፋሽ እትካየድ ክንመርፃ በዚ የምሕፀን። ሰናይ ንዓኹም ሰናይ ነቲ ውፁሕ ህዝቢ ኤሪትራ ኣብ ስቃይ ዝነብር ዘሎ ስቃዩ ኣብ ሓፂር ግዜ ንኽኽትም ናትና ቃልሲ የድሊ። ስለ ዝሰማዕኩምኒ የመስግነኩም።